እቱናይ ካትን ገዛ ይልውስኖ ትናይ ካትን ገዛ ይውስኖ ዝናይ ካትን ገዛ እስክንዴ ካሬ እዩ ለዞም ሰባት ልትደልዮም ቤተሰብ ክንጠይቅን እንዴ ካሬ እንኳን ትፈልጣን ይክን ማነው እና ለዘን ክልተ ዚያን ህዝ ለምሳሌ እምጽልክን እዚያ 20 ብ20 እያ ተሓንቲ የብላይ እዚያ ጥራያንያ 20 ብ20 እያ ብክልተ እምጽልክን ለምንታይ መደቀስና ሳሎን ስለልበልክና እዩ ካው እስኻትን ታይ ትገብራ መስልክን እስኻትን ትቅንሶ ትውስኾ ትካሬ ለሎ ቅርሺ ከም ለሎ ኮይኑ እስኻትን ትውስኾና ትቅንሶ ማለት እዩ خذ سالون كن እንደዚያት ኮይና ቆንጆ ያ ዋላ ተክፋሕ አተደልይክለ ጸገም ይውሊ ካሪ ካም ካሪ ይኸድ እና ተረዲክን ኾን ተስፋ ገብር ዘንሓተይ እዚ ይመስል ዋጉኡለ ተረዲክን ኾን ተስፋ ገብር ኩሉ ደም ይረየ ጠቅላላ 83000 ኮይኑ ናخلትዩ ማለት እዩ ናመኝታና ና ሳሎን ማለት እዩ ክልትዩ ከምዚ ኮይኑ ተረዲክን ኾን ተስፋ ገብር ካውለ ለሕዋተይ እታውዕኒ ሸር ሰብስክራይብ ላይክ ጎርለይ لولكمني حتى لحاتتكمني أي حتى خم اللي سألكم فقادني يا زجمي ولي نا يغني اللي زم حتى تشاو